ወድነይ። ሰላም ሰላም ክቡራትን ክቡራን ተኸታተልቲ መደብ ብርሃን ሪከርድስ፣ ከመይ ቀኒኹም? ከም ዝፍለጥ ኣብ ዝሓለፈ ኤርትራውያን ይሰርሑ ኢትዮጵያውያን ይሰርቁ ብዝብል ቪድዮ ሒዝናልኩም መፂና ነርና። ሎማዓንቲ ድማ ብግምጣሉ ብራዘር ኤርትራውያን ካብ ኢትዮጵያውያን ኮፒ ፔስት ዝገበርዎ፣ ብፍላይ ሓደ ኔዋ ሙዚቃታት ዝሰረቕዎ ዋንነተን ከማን ዝቐየሩለን ሒዝናየን መፂና ኣለና። ክሳብ መወዳእታ ሓቢርኩምና ትፀንሑ። ቅድሚያ ግን ብራዘር፣ ኣቤት ብሮ። ሓደ ሰብ ስታይል ኢልና ነይሩ መሲልካ። ኦኬ። ርኢ ኣቢልናሲ ጓሰት ትመስሉ እያ። What? ጓሰት ዋ። ኣነ ብወገነይ ትኽክል ኢኻ፣ ገሚትካ ኢኻ። ኣነ ቅድም ጓሳ ነይረ፣ ኣባጊዕ ሕሉ ነይረ። በዓል ሜ። ንስኻ ክትሕሉ ዶ ነይርካ? ወላከ ኣነ ኣብ ዑረይ። በዓል መን? ጢላይ ሻግራይ። ኧረ፣ ዝገርም እዩ። ብዝኾነ ወዲ ዓበይቲ ጓሶት ነርና ኢና እና ይመችኻ። ቅድም ጓሶት ነርና፣ ሕጂ ድማ ዩቱበራት ኮይንና ኣለና። ሳብስክራይብ ካብ ኣተዓሪካ ምባል ናብ ሳብስክራይብ ኣቲና ኔና እሞ ሳብስክራይብ ብምግባር ክትጅምርዎ እዛ ቪድዮ ንዕድመኩም ኣለና። ትኸይድ ደሞ? ትኸይድ እስኪ። ቅድሚኡ ግን ቅድሚ ምኻዳ እዚ ሓውና ዝሕዝን መልክዑ ማለት እዩ ሓድሽ ዩቱብ ቻነል ከፊቱ ሓዳሪ ክወፅእ ዓርሰይ ክኽእል እየ ይብል ኣሎ እሞ በጃኹም እስኪ ኣብታ ቻናሉ ኣቲኹም ሳብስክራይብ ግበርዎ። እንታይ ትብል ቻናልካ? ቅንጥብጣብ ኢንተርቴይንመንት እያ ትብል። ቅንጥብጣብ ኢንተርቴይንመንት። ያው ቅንጥብጣብ ተቀናጣጢባ እንድያ ብቻ ብዘየገድስ ኣብ መጀመርያ ኮመንት ፒን ክገብረልኩም እየ። ኣቲኹም ሳብስክራይብ ኣጉስምዎ ደቂ ዓበይቲ። እና ናብ ቪድዮና። ወድነይ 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 ወድነይ። ኣጋጣሚ ኮይኑ ኣይፈልጣን ኣይሓታ ዓይነይ ምስ ኣዒንታ ምስ ተጠማመታ ዘይሓሰብክዎ ኣብ ልበይ ሰሪታ ዘይሓሰብክዎ። ሰላምታና ብሩህ ኮይኑ፣ ሰላምታና ብሩህ ኮይኑ፣ ብማዕዶ ኮይኑ፣ ሰላምታና ብሩህ ኮይኑ፣ ሰላምታና ብማዕዶ ኮይኑ፣ ብማዕዶ ኮይኑ። ኣጋጣሚ ኮይኑ ኣይፈልጦ ኣይሓቶ ዓይነይ ንየዒንቱ ወዝቢ ምስ ጠመቶ ብዘይሓሰብክዎ ኣብ ልበይ ሰሪቱ ብዘይሓሰብክዎ ኣብ ልበይ ብሒቱ። ብሌነይ ብሌነይ ብሌነይ። ኣረ ብሌ፣ ኣታ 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 ሕደግ ኣታ ሕደግ። ኣቲ ዕቦይ ከረን ጅራት ብልነይቲ ሸው ክትብል ልበይ ሸው ትብል ምሳኺ ምኽንያት ፍቕርኺ ጓለይ ዘይምሕረኒ ኣነክም ኩሉ ሓሰብ መላልሰኒ። በሰማይ በምድር ከሀገር ያወጣኸኝ ችግሬ ናፈቀኝ። ረረረረ እኔስ አገሬ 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 እኔስ አገሬ አገሬ ትብለላ ኣሌክስ ኦሎምፒያ። ባይዘወይ ናይ ብሪ ምዃናት ግጥሚ ሓቂ። ብርሃነ ሃይለ። ብርሃነ። ኦሪጂናል ደርፊ ማለት እዩ። ትኸይድ ሕጂ። ኣይርስዓክን ዓደይ። ዝዓበኹልኪ መረበተይ። ክሳብ መወዳእታ ቤትኪ ክርኢ ዓይነይ። እዚ ደርፊ እዚ ማለት እዩ ናይ መድረኽ ስራሕ ምዃኑ ፈልዳ። ያው ናይ መድረኽ ስራሕ እዩ፣ ግን ኮፒ ተገይሩ እዩ ዘሎ። እስኪ ሓቢርና ንርኣዮ። ክሳብ መወዳእታ ዕቤትኪ ክትርኢ ዓይነይ ኣለኹ እየ ነብሳ ትግራይ። ወዲ ዛግር ኤርትራዊ። ጻፉን ዓደይ ዝዓበኹልኪ ሞተይ። ጉያ ጉያ ናብ ገርሚ። ጉያ ጉያ። ጉያ ጉያ። ኣርክብ ዶ ኮይኑ? ኣርክበታ ወዲ። ጎይታ። ጉያ። ባይ ዘ ወይ፣ ሓሊፉ። ሓንቲ ኣለኻ፣ መሲላ ኬፍ ትብልኒ እዛ ንገርዋ። ኣይ ንገርዋ፣ ንገርዋ፣ ኣይ ፍቕር ሓብርዋ። ኣይ፣ ርግጸኛ እኳ ኣይኮንኩን፣ ኣይፈልጣን እዚኣ፣ ኣይትሕስወኒ። ባይ ዘ ወይ፣ እዚ ኮፒ ኣይኮነን። ኣብ መድረኽ ዝተጻወትዎ እያ፣ ኣብ መድረኽ ከዓ ምድጋም ስለ ትከኣል፣ ደቂ ዓበይቲ እዚኣ ብኮፒ ኣይትሓዝዋ። እታ ናይ መጀመርያ ግን ክሬዲት ሂባቶ እያ፣ ገለ መለ ዝብል ኮመንት ኣንቢበካ ወዲ? እወ፣ ኣንቢብና ነርና፣ እወ። ክሬዲት ሂባቶ እኮ እያ። ስርቂ ይበሃል። ስርቂ ኣይኮነትን እዚኣ። ፍቓድ እንድዩ። ኣይኮነን። ክሬዲት ማለት እኮ፣ ናቱ ከም ዝኾነስ ኣፍልጦ ሂባላ ማለት እዩ እምበር፣ ኣፍቂዳ ኣይኮነትን። ኣፍቂዳ ድያ ኣየፍቀደትን ንፈልጦ ዝርዝር ሓበሬታ የለን። ዲካሎ? ኣዎ። ስለዚ ክሬዲት ሂባቶ እያ፣ ግን ትኺድ ደሓን ዋን። ንኺድ እስኪ ደሓን። ክሳብ መወዳእታ። ስሎ ሞሽን። ዘይኸውን የለን። ትግራይ ዓደይ ወርቂ ተሸለመለኪ። ዘይኸውን የለን። ትግራይ ዓደይ ወርቂ ተሸለመለኪ። ደቂ ዓበይቲ፣ እዚ ደጊምዋ እንድዩ። እሺ። ኣብ መድረኽ ዝተፃወቱ እዩ። ስለዚ፣ ማለት ስርቂ እኳ ይበሃል፣ ኣብ መድረኽ ምፅዋት ይከኣል እዩ፣ ግን ኮፒ ኣይገበራን ኢለ እየ ዝሓስብ። ንኺድ። ሲወታሱ በሀሳብ ስትጋ ልቤ ኮፒ ብኢትዮ እዩ ዘሎ። ሓዛ እዚኣ። እሺ። ኮፒ እዩ ዘሎ ግን፣ እንድዒ ዘፍቀዳ መስለኒ። ምኽንያቱ ብሓደ ገለ ክህሉ ስለ ዝኽእልስ ኣፍቂድዋ እዩ ዝብል ግምት ኣለኒ እምበር። ከምኡ ኢልና ንሓዘ እስኪ ንሓ። እሺ። ሲኳትን ዱካሽን ፍለጋ ወትሩ ኩሩ ነበርኩ ሰው ባይኔ የማይሞላ ዛሬ ተረትቼ ናሳጣሽኝ መላ። ያመሻል ያነጋል ከልብ ጋራ። ገላዋ ልጅት ገላዬዋ ገላዋ መማንቺዋ እመጣለሁ ብለሽ መቅረትሽ ምነዋ ገላዋ የኔ ሰለውላዋ ገላዋ የኔ ሰለውላ። ገላዋ ሸገናው ገላዋ ገላዋ ሽንቅጡ ገላዋ ምንም ምርጫ የለኝ ጊዜም ያንተው ነኝ ገላዋ ቅዳሜ ጠብቀኝ ገላዋ ቅዳሜ ጠብቀኝ። ጨፈር ማለት እዩ። What, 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 what? Stop, stop. ኮፒ ብኤሪትሪያ። ኣታ ወዲ ግን ተመሲጠ እኮ ይሰምዕ ነይረ። እስኪ። ባይ ዘ ወይ፣ ቅድሚ ናብዚኣ ምስጋርና ማለት እዩ። እንታይ ድዩ? እዚ ሙዚቃ እዚ ማለት እዩ። ከምዚ ለካ ምሽ ብውሽጥኻ ሓቂ ዘረባ ኣፍቂርና ኣይንፈልጥን እንዲና። ግን ከምዚ ዘፍቀርካ እሞ፣ ንኽተፍቅር ይደፋፍእካ ብውሽጥኻ ዝነዝር ስምዒት ኣለዎ። ኣብዚኣ፣ ኣብዚኣ። ኣፍቀርካን ማለት እዩ? ኣይ፣ ፍቕረይ ሓቂ ዘረባ ሒዝኒ ኣይፈልጥን እዩ። ርግጸኛ ኣይኮንኩን። እሺ ደሓን፣ እሺ ደሓን። ግን እንታይ ድዩ፣ እዚ ሙዚቃ እዚ ክሰምዕ ከለኹስ እንታይ ይስማዕ ይመስለካ? ከም ኣፍቃሪት ክትብሎ ነገር ኣለካ ምሽ? ዜርዜር ባይ ዘ ወይ ኣነ ብጣዕሚ እየ ዝፈትዋ እዛ ሙዚቃ። እስኪ ኣብዚኣ ኸ ኮፒ ብኤሪትሪያ እዩ ዘሎ። እሺ፣ ዓለመይ ሻሙ ገሹ ኤንድ ሚሌን ጎይትኦም። ሚሌን ጎይትኦም። ሪሚክስ ገይሮማ ድዩ እኒሄ ወይስ ሰሪቖማ? ሓቢርና እስኪ ንከታተል። ስቓይ ኣትዩ ልበይ ናብዚ ኸይበለ ጠፊኡ መንፈስ። ልበይ ቅድሚ ዓይነይ ጠፊኡ ብርሃና። ሰላመይ ፈጣሪት ዓለመይ፣ ሰላመይ ሰባቢት ሕማመይ፣ ፍልይ ካብ ትብልኒ ምስ ኮነ ሳልስቲ፣ ሽታ ማይ ኮይኑኒ ዕረፍቲ፣ መልኣኽ ሞት መጽኒ ብለይቲ። ዓለመይ ምልኪ ዘለዓለመይ። ኣታ ወዲ፣ ግጥሚ እዩ ሓደ ዘይኮነ እምበር ዜማ ባዕላ እያ። ኦ፣ ዜማ ባዕሉ እዩ። ግን ኣታ ወዲ ማርያም ገራሚት እያ። ብጣዕሚ፣ ብጣዕሚ ቆንጆ ገይሮም ሰሪሖማ በቃ። ሓሪፍ እዩ። ኣይጸላእኽዋን ባይ ዘ ወይ። ገለ ኣለዉ እኮ እዚ ኮፒ ወላ ዘይኽእሉ እኮ ኣለዉ። እዚኣ ገራሚት እያ ብሓቂ። ብጣዕሚ። ካብ ዝገርመካ ግን እንታይ ድዩ? እዚኣ ናይ መጀመርያ ደርፊ እየ ሰሚዐላ ነይረ። ዘሕዝነካ ሞታ ንሳን ውላዳን ምስ ሞተት ድማ እዛ ደርፊ ፌጠያ። ካብኡ ሚድያ፣ ማሕበራዊ ሚድያ መዋዕውዒ ኮይኑ ነይሩ። ናታ ሞትስ ሓደጋ እዩ ገጢምዋ መስለኒ። ካብኡ መን እያ እዛ ሞይታ ነይሩ ክሳብ ከምዚ ዝውረየላ ዘሎ ገለ ኢለ ኣትየ ይሪኦ ኣለኹስ ለካ እታ ወዲ ገራሚ ድምፂ እዩ። ከየስተማቐርናዮ ኣምሊጥና። ኤኒወይ ነብሳ ይምሓራ ንሳን ውላዳን ኣብ ልዑል ገነት የንብራ እስኪ። ኣጋጣሚ ነፍሰይ ገለ ምስ ሕልማ ልምምድ ክገብር ፈቲነ ሕማቕ ኣሎ ጽቡቕ ኣሎ። ቪቶሪዮ ቦሲ። ዋው፣ ደርፊ እዚ ግን ናይ መን እዩ? ኣነ ንዓርከይ ክቡራት ተኸታተልቲ በታ ክልቲኦ ዝፈልጣ እዛ ደርፊ እዚኣ ግን ቪቶሪዮ እውን ደሪፍዋ ድዩ? ነብሱ ይምሓር ኣቦና ክልቲኦም ማለት እዩ። ኣነ እንድዒ እዚኣ ንመጀመርታ ግዜ እየ ዝሪኣ ዘለኹ። ኣነ ኩለይ ሕጂ እየ ዝሪኣ ዘለኹ እታ ቪድዮ። ማይ ጋድ፣ ኣብቲ ሰዓት እሱ ቪድዮ ሰሪሖም ግን እዚ ደርፊ እኮ ናይ ቅድም እዩ ፈሪካ ኣሎ። እዛ ኣያ በየነ ዝብል ያታዊ ደርፊ ነገር ናይ ህዝቢ እዩ። እወ፣ ገለ ገለ እዩ። ኣብዚኣ ክቡራት ተኸታተልቲ ኣብ ዝሓለፈት ቪድዮና እውን ሓደ ሓደ ኣለዋ ደርፍታት ዝረኣናየን ብኣምሆ ሪኣክሽን ኮመንት ሂብኩምና። ትኽክል እዩ። እተን ኮመንት ዝሃብኩምና ያታዊ ዝበሃል ደርፍታት ኣሎ። ያው ንእሽተይ ፍልጠት ንእስ ካብ ምባል እያ እታ ነገር። ንእሽተይ ሳና ኣፍልጦ ኢና ዘይተረድኣና ነይሩ እምበር ያታዊ ዝበሃል ደርፍታት እውን ኣሎ። ባይ ዘ ወይ ናይ ህዝቢ ሙዚቃ፣ ግጥምን ዜማን ናይ ህዝቢ። ካብ ብዙሕ ሰብ ይደጋግሞ እሞ ግን ዋንነቱ ናይ ህዝቢ ኢሉ ኣየመስክርን፣ ናተይ እዩ ዝብለካ። እወ። እና ግጥሚ ባዕሉ ሓደ ሓደ እኳ ኣለዉ። እወ። ቁሩብ ሕውስ ኣቢሉ ደርፊ ዘይሰርሓ ካብኡ ናተይ ግጥሚ ኢሉ ይብል። ነቲ ህዝቢ ሞሰስ ይነጽጎ ኣሎ። ስለዚ ጌጋ እዩ። እዛ ኣያ በየነ እውን ተዘይተጋግየ ከምኡ ኮይና ትስምዐኒ። ገብረ ጻዲቅ ወልደ ዮሃንስ፣ ኣረ ይመችኻ እታ ቅላዕ። ዓለም ወያነ ኢኻ። ባይዘ እዚ ደርፊ እዚ ትፈልጣ? ሓቀኛ ህይወት ምትእስሳር እዩ ዘለዎ። ከመይ ማለት? ገረጻዲቕ ብ1950ታት ተወሊዱ፣ ኣብቲ 60ታት ከባቢ ማለት እዩ ተመሪሑ ነይሩ። ካብኡ ምስ ተመርዐወ ኣይጸንሑን፣ ብሓዳር ኣይተዓደለን፣ ምስ ሰበይቱ ተፈላለዩ። ሕጂ እዛ ሓዳር ጌርኪ፣ ንሱ ካብ ሓዳሩ ምስ ተፈላለየ እታ ሰበይቲ ምስ ካልእ ተመሪዓ። ሕጂ እንታይ እዩ ባይዘወይ ንሱ ዝፍለጠለን ሓዳር ጌርክና ተፈላለና ዲና ብዝብላ እየን ቀንዲ ዝፍለጥ። እዘን ደርፍታት እዚአን ካብ ሓቀኛ ህይወት ዝተመርኮሰ ቅድሚ ገድሊ ምኻዱ ዝደረፈን ደርፊ እንተኾነ ካብኡ ምስ ሓቀኛ ህይወቱ ብሓደ ነይሮም ምስ ተፈላለዩ ሓዳር ገይራ፣ ሓዳር ጌርኪ ሰሚዐ ብወረ ኢሉ ደሪፉላ። እታ ሓንቲ ድማ ምስ ተፈላለዩ ድማ ምፍልላይ ብጣዕሚ ሕሱም እንድዩ። ብጣዕሚ። ምስ ተፈላለዩ ድማ እዛ ደርፊ እዚኣ ደሪፍዋ ምስ ህይወት ምትእስሳር ስለ ዘለዋ ግዲስ I don't know። ሕድሕድ ሰብ ክሰምዓ ከሎ ገና ከይተፈላለዩ ንኸይፈላለ ብጣዕሚ ይፈርሕ። ኤኒወይ ቀጻሊ መን ኮፒ ገይርዋ እኒሄ? ሄኖክ ተኽላይ ናጎ። ኣብዚኣ ብሪሚክስ ሓሪፍ እዮም ገይሮም ሰሪሖም። እዚ ፈልጦ እየ ባዕለይ። ብሪሚክስ ሕጂ ክትሰምዓ። መጀመርታ እዩ። መጀመርያ። ኣነስ ዝፈልጦ ነይረ ናይ ሄኖክ። ዋንነቱ ደስ ዝብለካ እዚ ሪሚክስ ድዩ ጽሒፍዎ ሽሙ። ሪሚክስ ከም ዝኾነ ይገልጽ እዩ። እቶም ካልኦት እዮም ናህና እዩ ምናምን ምናምን ኣሉ ዘብሉ። ቶይስ። ሰፋላሊና ዲና ፍቕሪ የጋዶ ኮይኑ ግና ከይተማለና መሬት ብእዋኑ። ሰፋላሊና ዲና ፍቕሪ የጋዶ ኮይኑ ግና ከይተማለና መሬት ብእዋኑ። ልበይ ብናፍቖትኪ እኖ ሓዚኑ። ሰብለይ ዳምበር ሰውነተይ ማሲኑ። ተኽለ ድሓኖም። ኦኬ፣ ኮፒ 3 ኤክስ ኢሎም ገና ከይተምነና መሬት ብእዋኑ። ኤኒወይ፣ ሓንቲ ነገር ኣብዚኣ ሓቅነት ከሕልፋ ዝደሊ፣ እዚ ተፋላሊና ዲና ሓዳር ጌርኪ እና ኣብ ከተማ ምጽዋዕ፣ ኣብ ከተማ ምጽዋዕ ትቓደም ደስ ባሕርያ፣ ትዝ ኢሉ ተዘኪሩኒ ዘሕለፍናዮ ፍቕሪ ዝብል ማለት እዩ። ቀንዲ ቀንዲ ዝፍለጣ ደርፍታት ናይ ገረጻዲቕ እየን። ፈልጠና? ኦ፣ ፈልጠና ይሰማ። ግን መብዛሕትኡ ሰብ ብምንታይ ይፈልጠ መሲልካ? በቲ ሪሚክስ ዝገብርዎ፣ በተለይ ተኽለ ደሓኖም፣ ሓዳር ጌርካ ከዓ ብዳዊት ሽላን፣ ዳዊት ሽላን ኣሎ። እዛ ተፈላለና ድማ ብዝተፈላለዩ ብዙሓት ደረፍታዋ ሪሚክስ ገይሮማ። ነዘን ደርፍታት እዚአን እዩ ሰብ ዝፈልጠን። እቲ ሰብ ከዓ ኣፍልጦ ስለ ዘየለ ማለት እዩ። ተጋላ ስለ ብዙሕ ዘይመራመር ናይ ባዕሎም እዩ ዝመስሎ። ግን ኣይኮነን። እዘን ደርፍታት እዚአን ማለት እዩ ከም ዝፍለጣ ብዙሕ ሰባት ይደርፍወን፣ ግን ዋንነተን መን እዩ? ገረጻዲቕ ወልደዮሃንስ እዩ። ብቁፅሪ እስካብ ክንደይ ኣለዎ ገረጻዲቕ? እሱ ስለ ዘይተሰነደ ገለ ሰሚዐ ነይረ ኣነ። እወ፣ ስለ ዘይተሰነደ ከምዚ ኢልካ ምዝራብ ሓቂ ዘረባ ኣየድፍርን። እምበር ብብዙሕ ማለት ኣብቲ ዝነበሮ ዕድመ ብዘይግመት መጠን ማለት እዩ ብዙሕ ከም ሓሲብካ ዝደረፈን ከም ዝሰነደን ዝፍለጥ። 300 ሰሪሑ ኣብ 23 ዕድሚኡ ማለት እኮ እኮ እዩ ብጣዕሚ እዩ በቃ። ገርመካ እዩ። ዘይድገም፣ ዓብዪ ስነ ጥበብ እዩ። ዘይድገም ሰብ ብጣዕሚ። ብጣዕሚ፣ ብጣዕሚ። ናይ ሎሚ ዘሎ ሓንቲ ደርፊ ንኸውፅእ ዓመት ዝኸለል እዩ። እሱ ግና ቀሊሉ የውፃ ነገራት ኣስተውዒሉ እሞ ድማ ኣብቲ ንሱ ዕድመ። እወ፣ ነገራት ኣድቂቑ ስለ ዝፈልጥ ግዲኡ ኮይኑስ ኣብ ዝገርመካ ማለት እዩ። ክሳብ ሕጂ ተሰማዕነቱ ቀፃሊ ብስሩ ተሰማዒ ናይዚ ደርፊ ብጣዕሚ ዘንድቖ ሰርሰር ሰብ ኢና ከሲርና። ብጣዕሚ ከይመነናዮ ፀገም። ኤኒወይ ደቂ ዓበይቲ እዚ ኮፒ ተገይሩ እዩ ዘሎ ትኽክል እዩ። ሪሚክስ ተገይሩ እዩ ፍቓድ ሓይቶም ድዮም ኣይሓተቱን እዚ ካሊእ ጉዳይ ኮይኑ ማለት እዩ። ግን ኣብዚኣ ክንዛረብ ንደሊ ኣብ ዝሓለፈት ቪድዮና ንሰርሓ ከለና ማለት እዩ፣ ብዙሕ ሰብ ጸሪፉና። ብጣዕሚ። ወዲካለ ብዙሕ ዘይኸውን ቃላት ተዛሪቡ። ግን ንሕና ዝተደገመ ህዝቢ ንኽፈልጦ ኢና ሰሪሕናዮ እምበር፣ ከምዚ ንምብኣስ ወይ ካልእ ሓሲብና ኣይኮነን፣ ወይ መቀያየሚ። ትግርኛ ክሳዕ ዝኾነ ኩላና ሓቢርና ንዕቤት ትግርኛ ተንነጥፍ እዩ ጽቡቕ እምበር፣ ከምዚ ንጸርፊ ብኔጋቲቭ ነገር ኣይትረኣይዎ፣ ብቲንክ ፖዘቲቭ። ደቂ ዓበይቲ። በጃኹም፣ ቲንክ ፖዘቲቭ ኩኑ። ጸጽቡቕ ንሕሰብ። እወ፣ ጸጽቡቕ። ሕማቕ እሞ ጎዲእና እምበር ኣይጠቕመና። ሓደራ። ንቐጽል እስኪ። ዘይብለይ ደኣ እምበር ሰብነተይ ማሲሉ። ኣይ። ሓዳር ጌርኪ ሰሚዐ ብወረ፣ ኣታ ሓዳር ጌርኪ እምበር ሰሚዐ ብወረ፣ ኣነ ብግብርኺ ዝገርም ዝበለ ማለት እዩ። ክራር እየ፣ ሊድ ጊታር እየ፣ ገለ ዝተሓወሰ እኮ እዩ ዝመስል ብስሩ። እሞ ኸዓ ምንም ትምህርቲ ኣይተማሃረን። ብጣዕሚ በቃ፣ እንደ፣ እዋ። በቃ ተፈጥሮ እዩ። ውህብቶ ናይ እግዚኣብሔር። ውህብቶ ይከራ፣ ኣብቲ ሰዓት ስላም። ምንም በቃ፣ ምንም ሂንት የብልካ፣ ትምህርቲ የብልካ፣ ገለ የብልካ፣ ብዛዕባ እቲ ሙዚቃስ ብደንቢ ፈልፊልካ ምፍላጥ ግን ኣነ እንድዒ ከም ዕድል ገይረ ዝሓስቦ። ዓብዪ ስነ ጥበባዊ ዘይሕሰብ ሰብ እያ። ብጣዕሚ ዘሕዝን። ይነብር ኣለኹ ንብዓተይ ቆጺለ። ሞክሲላንድ። ሰሚዐ ብወረ፣ ኣታ ሓዳር ጌርኪ ሰሚዐ ብወረ። ብግብርኺ ብዙሓት ዳዊት ፊላ፣ ሰብ ላይክ ሃብለይ። ሓዳር ጌርኪ ኤሪ ሪሚክስ። እሺ። ኣነ ኤሪ ሪሚክስ እዩ ዝብል። ፈልጦ ትደርፊ ግንስ ኣርእስቲ የብሉን። ሂፕሆፕ ነገር። እዚኣ እታ ኣብ ከተማ ምጽዋዕ ትብል ዘላ ደርፊ እያ። ብኸምኡ እያ ትፍለጥ። ኣብ ከተማ ምጽዋዕ ጥቓ ደንደስ ባሕሪ፣ ትዝታ ዘኪሩኒ ዘሕለፍኮ ፍቕሪ። ኣብ ከተማ ምጽዋዕ ጥቓ ደንደስ ባሕሪ፣ ትዝታ ዘኪሩኒ ዘሕለፍኮ ፍቕሪ። እታ ናይ ዑስማን ዘርጋያ መጽያ። ኦኬ። ከተማ ምጽዋዕ። ባዕሉ እዩ። ኣብ ከተማ ምጽዋዕ ጥቓ ደንደስ ባሕሪ፣ ትዝ ኢሉ ተዘኪሩኒ ዘሕለፍኩ ፍቕሪ። ኣብ ከተማ ምጽዋዕ ጥቓ ደንደስ ባሕሪ፣ ትዝ ኢሉ ተዘኪሩኒ ዘሕለፍኩ ፍቕሪ። መን ድዩ መጺኡ ሕጂ? ሌጀንድ ተኽለ ኣድሓኖም። ህውከት። ተረዲሹ። ኣብ ከተማ ምጽዋዕ ጥቓ ደንደስ ባሕሪ፣ ትዝ ኢሉ ተዘኪሩኒ ዘሕለፍናዮ ፍቕሪ። ኣብ ከተማ ምጽዋዕ ዘቓተንደስ ባሕሪ። ትዝ ኢሉ ተዘኪርኒ ዘሕለፈ ናይ ፍቕሪ። እወ፣ ቅድሚ ናብዛ ቪድዮ እዚኣ ምኻድና ማለት እዩ፣ ደቂ ዓበይቲ፣ ከም ዘረጋገጽክዎ ሓበሬታ መሰረት ማለት እዩ። እሺ። ህይወት ታሪኹ ገለ መለ ብምሉእ ኣጽኒዐ ናይ ገብረጻዲቕ ወልደዮሃንስ። እስከ ከፍለና ናይ ከፍለና። እንታይ ድየ፣ መብዛሕትኡ ሰብ ማለት እዩ፣ ተሪኢካ ኣሎ፣ ናቱ ደርፊ ዘይፈልጦ ኣሎ። ተሪኣላ፣ ገብረጻዲቕ ወልደዮሃንስ ማለት ኣብቲ 1950ታት ተወሊዱ ማለት እዩ። ኣብ 1973 ካብዛ ዓለም ብሞት ዝተፈለየ ሰብ እዩ። ብጣዕሚ ዓብዪ ስነ ጥበባዊ ኣቦ እዩ ነይሩ። ኣብ ዕድመ ንእስነቱ 23 ዓመት እዩ ሓሊፉ። ብጣዕሚ ዓብዪ ነገር ክሰርሕ እናተባህለ ከሎ ያው ከም ዝፍለጥ ማለት እዩ ሻርፕ ገይሩ እና ክዛረብ ዝደሊ ኣብዘን ደርፍታት በተለይ ዜና ኣትኲረ ክሰርሕ ክዛረብ ዝሓሰብክዎ እዘን ሓዳር ጌርኪ ኣብ ከተማ ምጽዋዕ፣ ተፈላሊና ዲና ዝብል ብኻሊእ ሰብ እዩ ተደሪፉ ተደጊሙ። ኣዎ። ንኣብነት ከም መበገሲ ሓሳብ ጌራ ክነግረካ፣ ኣብ 18 ዕድመ ኣከባቢ ከይበጽሐ እንከሎ ሓዳር ገይሩ ነይሩ። ሓዳር ገይሩ ሓንቲ ጓል ሄለን ትበሃል ምስ ወለደ ተፋቲሖም። ካብኡ ምስ ተፋትሑ እንታይ እዩ ዝብል ደርፊ ደሪፉ ነይሩ መሲልካ? ተፋላሊና ዲና ፍቕረይ የጋዶ ኮይኑ እዩ ደሪፉ። ሕሰቦ፣ ምስ ህይወቱ ኣተኣሳሲሩ ማለት እዩ። ብድሕሪ እዚ እንታይ መፅያ መሲልካ? ቀፂላ፣ ሓዳር ምስ ገበረት ድማ ሓዳር ጌርኪ ሰሚዐ ብወረ ኢሉ ደሪፉ ደጊሙ። እዚ ኣብቲ ንጹር እኳ እንተዘይኮነ ማለት እዩ፣ ኣብቲ 60ታት ከም ዝተደረፈ እዩ ዘረድአካ። ካብኡ እንትን መጽእ ማለት እዩ፣ በዓል ዑስማን ዓብደራሒም ኣብቲ 70ታት 80ታት እዮም ደሪፎሞ። ተኽላይ ኣድሓኖም ህውከት ድማ ብ1984 85 ኣከባቢ ዘለዋ ኣብ ክልቲኤን እዩ ደጊሙ ደሪፍወን። ስለዚ እዘን ደርፍታት እዚኤን ማለት እዩ ናይ ገረጻዲቕ ወልደዮሃንስ ደኣ እምበር ናይ ተኽለ ህውከት ወይ ናይ ዳዊት ሽላን ወይ ናይ ዑስማን ዓብደራሒም ኣይኮነን። እናስ እቲ ሓቂ ክትፈልጥዎ ስለ ዝግበአኩም እየ እዚኣ ዝነግረኩም ዘለኹ። ኣብቲ 60ታት ምስ ደረፈን ማለት እዩ፣ ብ69 ዓመተ ምህረት ናብ ኣብቲ ፍርቂ ኣከባቢ ናብ ቃልሲ በረኻ ወፂኡ። ኣብቲ ደርፍታት ድማ ናይ ባዓይቱ ናይ ባህሊ ጉጅለ መራሒ ኮይኑ ኣትዩ ጠሚርዎም ንኹሎም፣ ከምቲ ትፈልጦ ማለት እዩ። ናይ ድምፂ ወያነ እታ ክላሲካል ዝጥቀሙላ ዘለዉ እሱ ባዓይቱ እዩ ዘይምዋ። ኦኬ። እወ፣ ንሱ እዩ ሒዝዋ። ካብኡ ቀፂልካ ጎበዝ ተዓወት ተጋዳላይ ትግራይ ገለ ትብል ዘላ ማለት እዩ። ሜስካ ወሲድካ ማለት እዩ። ብዙሕ እዩ ብቻ። ኩሉ ኣይፈልጦን። ብዙሕ ደርፊ ከም ዝደረፈ ግን ርግፀኛ ኮይነ ክዛረበሉ ክምስክረሉ ይደሊ። እናስ ደቂ ዓበይቲ እዛ ደርፊ እዚኣ ማለት እዩ ዑስማን ዓብደራሒም ደጊሙ እዩ ደሪፍዋ። ዳዊት ሽላን እውን ደጊሙ እዩ ደሪፍዋ። እዚ ተኽለ ህውከት እውን ደጊሙ እዩ ደሪፍዋ። ዋንነታ ግን ናይ ገብረጻዲቕ ወልደዮሃንስ እያ። ስለዚ ሓደራ እዚ ዘይትፈልጥዎ ሰባት ክትፈልጥዎ ኢለ ኣቕሪበልኩም እኒኹ። ካልኣይ ፓርት ባይ ዘ ወይ ናይ ምስራሕ ሓሳብ ኣይነበረናን። ወላ ብዙሕ ሰብ ግን ዘይከውን ነገር ምስ ረኣና ኢና ደጊምና ሰሪሕናዮ እዚ ቪድዮ። እናስ ሓደራ፣ ቲንክ ፖዘቲቭ። ኣብ ከተማ ምጽዋዕ ተቓተንደስ ባሕሪ። ኤኒወይ፣ ናይ ገረጻዲቕ ማይ ኣይዲ ብሓንቲ ዋጣ ጥራይ እዩ ተደሪፉ። ደጊምኩም ብምስራሕኩም የቐንየልና፣ ነመስግን። ብሽም ኣድመጽትን ከም ክልቴና ወገንን ማለት እዩ። ግን እዚ ናትና እዩ ገለ ዋንነት ገለ ትወስድዎ ግን ሓደራ፣ ዘይናትኩም ኣይናትኩምን። ደቂ ዓበይቲ። ትዝ ኢሉ ተዘኪሩኒ ዘሕለፈናዮ ፍቕሪ። ኣብ ከተማ ምጽዋዕ ተቓተንደስ ባሕሪ። ትዝ ኢሉ ተዘኪሩኒ ዘሕለፈናዮ ፍቕሪ። ንገርኒ እንዶ ሓለፋይ ሓቁ ክፈልጦ ንዳሕራይ። ኣያይ ናበኾይ ዳብሻይ፣ ኣያይ ናበኾይ ዳብሻይ። ንገርኒ እንዶ ሓለፋይ፣ ኣያይ ናበኾይ ዳውሻይ፣ ኣያይ ናበኾይ ዳውሻይ፣ ኣያይ ናበኾይ ዳውሻይ። Anyway፣ ጽቡቕ ጻንሒት ነይርና፣ ግን ኣብዛ ቪድዮ፣ ካብዛ ቪድዮ እየ ዘለዋ ክቅጽለን ይደሊ። ኣይ፣ ማለት። ምኽንያቱ እንታይ ድመስልካ? ስነ ጥበብ ንፍቕሪ፣ ንጽቡቕ ነገር ደረፍካዮ እዩ ጽቡቕ። እዚ ደርፊ እዚ ማለት እዩ፣ ተሪያላ ናይ ገድሊ ሙዚቃ እዩ ነይሩ፣ እንትን፣ ግን በቃ ኔጋቲቭ ነገር ሓሲቦም ማለት እዩ። ህዝቢ ንመጽረፊ ገለ መለ እዮም ተጠቒሞም። ኖረ? እዋ። እና ኣብዚኣ ሙሉእ ትሕዝቶ እዋ። ሰማዕኹ እዛ ቪድዮ ኣነ። ሰሚዕካያ ኢኻ? ሰሚዐያ ነይረ እንዴ? እዋ። ብፖለቲካ ተሓሒዙ ምስቲ ዝነበረ ኩነታት ገለ መለ ሓዋዊሶም እንድዩ ሰሪሖማ። ግን ናይ ብድዐ ደርፊ እዩ። ካብዚ ዝኒሀ ዘሎ ቪድዮ ተዘይረኣናዮ ኣነ ይመርጽ። ስለዚ ደቂ ዓበይቲ፣ ፕሊስ፣ ኣይትጻረፉ። ቲንክ ፖዘቲቭ። ጽቡቕ፣ ጽቡቕ፣ ጽቡቕ። እና ደቂ ዓበይቲ፣ ኣብ ቀጻሊ ክሳብ ንራኸብ። ባይ ባይ።